ኢዱ ፍትሓ ኪዲ ዘይትብላ ቅያር ክንደሊ። ወይ ወይ ሲሙ ንስራ ወቕሊ ሕሊምተመታ ንስኺ ግን ብቕንኢ ዒቒቕ ኢልኪ ዝተሓመሰት ጌሶ ምመሰልኪ ነርኪ። ኣይጸላእኹኻን። እንታይ ኢልኩምኒ ኣቦይ ሓድገምበስ ኣይሰማዕኹኹምን። ኣይጸላእኹኻን ይብለካ ዝጸናዓካ እዩ ዝመስል እምበር። ሓቅኹም። ኢዱ ፍትሓ ኪዲ ዘይትብላ ቅያር ክንደሊ። ኣነ መድሃኔ ዶ ክሳዳ ሃሪመ ክንቀጻ ዶ ከመይ ገይራ ክትደፍረኒ ኣነ ከመይ ዝበልኩኒ ሰብኣይ እኮ ኣነ። ኣንበሳ። ሰብኣይ እኮ ሰብኣይ። ድዋ መዳንታ ክቕንእ የጥም እምበር ሁከት። ኣንታ ቢናይ እሞ ምስ መን ተባኢስኪ ከይትሓተኒ እንዲኻ? ኦኬ ሕራይ ምስ መን ኢኺ ተባኢስኪ? ብዛ ቀርቃር ኣስቴር ዓሪቖምና እምበር ክሳዳ ሒዘ ፈረጥ ፈረጥ። ኢዱ ፍትሓ ኪዲ ዘይትብላ ቅያር ክንደሊ። ወሪድወን ሸራሙጥ ላምባ ዝወላዐ ወሪድወን ኮማሮ ባንዴራ ዘውፅዐ። ኢዱ ፍትሓ ኪዲ ዘይትብላ ቅያር ክንደሊ። ዝኸበርኪ ሓብተይ ጸወታ ደኣ እምበር ኣይተዘራረብናን ፍጹም ብቁም ነገር። ኮሚዲ ገይረ ስለ ዝብል ኣነ ግን የሳሕየኒ መልሓሰይ። ወላ ፍርቂ ለይቲ ሕጂ ለይቲ ትስእ። ዝኾነ ነገር ምስ ኣምላኽ ይኹን ምስ ሰብ ዘይትጨቃጨቕ እንድሕር ኮንካ ዕድሜኻ ነዊሕ ይኹን። ናው ሕጂ ከመይ ዓድኹም እንተኢለ ከምዚ ዓዲ ይብለካ። እንድዒ ደኺሙ እዩ፣ እንድዒ ቅድሚ ዘረባ ቁሑ ግዲ ሰደልካ ኮይኑ። ወደ ኮይ ከዓ ዝያዳ ጎልጾ ክእል እዩ። ወደ ሞይ ካይብል ሲ ኣቦይ ጀበል እንድዩ ወደ ኮይ እየ ዝብል። 5000 መን ጠቕሊልዋ ከደ እዩ። ዋላ ክትንህራ ትኽእል ኢኻ፣ ጸገም የብላ። ጽናሕ ንዕዳ ንዒ። እዚ ናይ ቴክኒክ እዩ። ዋይ ምኽፋተ ብዙሕ እዚ ከዓወ ዳያኑ ነጥቢ ከጉድልሉ እዮም። ሕዝዋ ትኽእሉ ኢኹም ኣቢልኩም። ክሳዕ እናተሓፀብካ ኢኻ ትመፅእ። ኣብ ፈሮ ትሕፀብ፣ ኣብ ቀይሕ ባሕሪ ትሕፀብ፣ ኣብ ኢራፈይለ ትሕፀብ፣ ኣብ ገላዕሎ ትሕፀብ፣ ኣብ ጢዖ ትሕፀብ። እንዳተሓፀብካ ኢኻ ትመፅእ። ደረጃ ኢኻ ዘይትረክብ እምበር ድሕሪ ዘይተማሂርካ ምሁራት እዮም ዝሓስቡልካ። እንታይ ኣትወካ? ዲቲ ዝበሃል ምግቢ ኣሎ። እንታይ እሞ ዝበሃል እዚ ብእንግሊሽ እዚ ተመዛዘነ ምግቢ? ዳይት። ብዳይት ኣነ ዲታ ተቐይረ። እግዚኣብሔር ይመስገን 16 ቆልዑ ወሊዳ። ባንክ ገንዘብ የብልካ፣ ቆልዑ ይወለድካ፣ ሓዳር የብልካ። ለይትስስ ንምንታይ ኢኻ ትስዕጃ ሓትን? ሪሽ ካፑር ሕጂ ሶም መብዛሕትኦም ሕጂ ሶም ናይ ሮማንቲክ ናይ ፍቕሪ ገለ እዮም ክሳብ ገብሩ ነይሮም። ገለ መለ ገለ ነፃ ዓለም ብመዓኮራ ትምፃእ ብርእሳ ትምፃእ እንተ ኢልካ ድሓን እዩ። ሕጂ ናይ ናተይ ናይ ዚጉን እንዳርጋቡ እኮ እዩ። तुमने मुझे देखा हम गए मेहरुबा हम गई मेरी हम गया हो तेरा። ብሃይማኖትካ ይትርሓቕ፣ ካብ እምነትካ ይትርሓቕ እምበር ግን ብኩሉ ደፊኖም ዘዕበዩና ስለ ዝኾኑ እዚ ራጀንድራ፣ ኣነ ራጀንድራ ኮሚደረ ድሸይጥ ነይሩ። ምጥምማት ጥራይ ፍቕርና ብሑቡ ጉዱ ጠፊኡኒ ንግበረሉ ጉቡ። ዮሃንስ እስጢፋኖስ። ተኽለ ብል። ኣነ ኸዓ ተኽለ ብል። ፈሊጥካ ኮንካ ኢኻ ከምኡ ኢልካ ዘለኻ ማለት እዩ። ብሳይዝ ዲኹም? ኖ፣ ኖ፣ ኣይኮነ፣ በሰሓሕቆ እምበር። እዚ ብጥንቃቐ ስለ ተሳእለሲ። እዋይ። እዋይ፣ ወይ፣ ኣታ ዕድለኛታት ኢና። ዝባስ ወዘሮ ከብርካ ከጉድሉልና እዮም ማለት እዩ። ኣጆኻ ደሓን። ኣጆኻ፣ ኣጆኻ። እምቧ። ገሪመን እንደ ዘሎ። ወፃኢ ካብ ወላ ኣብ ቁርኣን የለ፣ ወላ ኣብ መፅሓፍ ቅዱስ የለን። ሰብ ህሰየ ይብለካን እዩ። ወላ ደቂ ያዕቆብ ይፃወቱ እዮም ነይሮም። ነቢይ ያዕቆብ፣ ያዕቆብ ነቢይ እንድዩ። ወላ ኣነሲ ሓቂ ሓይሽ ጅግና ሓወይ ከዓ ካልእ ዘረባ ህልዎ ኸውን እምበር፣ ከምዚ ቱፋሕ እንድሕር ገዚእኻስ ምንሽቤ ዝሕዙኒ ኮይኑ ይስማዓኒ። ከምኡ ማለት እዩ። ሕጂ ፃዕዳ ግዳ ክገዝኣካ ዝመፀ ሓውካ ምሳኻ ሕጂ ፃዕዳ ኣብ ልዕሊ ፃዕዳ ካብ ዝገብሮ፣ ፀሊም ኣብ ልዕሊ ፀሊም ዝገብሮ ግፍዒ ገድድ። እሶም ግን ኣይብፅሑኻን እዮም። እሶም ክረብሑ እዮም መፅዮም። እቲ ዝገደደ ናህና ኸ ዘይምፍቓር።